ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደብ ናይ ሎሚ ሰኑይ 15 ሰነ 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኤርትራ ክትሃድሙ ሓሲብኩም ተባሂሎም ዝተጠርጠሩ ክልተ ኣብረርቲ ሓይሊ ኣየርን ተወሳኺ ሓደ ጋዜጠኛን ኣብ ማእሰርቲ ይሳቐዩ ኣለዉ። መራሕቲ ጅቡቲ፣ ኢትዮጵያን ሶማልን ኣብ ዞባዊ ጉዳያት ዘተኮረ ዘተ ኣካይዶም። ብሩንዲ ድሕሪ ሃንደበታዊ ሞት ፕሬዚደንት ኣብ ምርጫ ዝተዓወተ መራሒ ብዝቐልጠፈ ስልጣን ክርከብ ላዕለዋይ ቤት ፍርዲ ወሲኑ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ኤርትራ ስግረ ዶብ ክትሃድሙ ሓሲብኩም ተባሂሎም ዝተኣስሩ ዜጋታት ብዝሖም ካብ ኣሽሓት እንተዘይዛይዱ ኣይውሕድን እዩ። ኣብረርቲ ነፈርቲ ክትሃድሙ ሓሲብኩም ተባሂሎም ክእሰሩ ግና ዳርጋ ብዙሕ ኣይተሰምዐን። ሬድዮ ኤረና ድሒራ ከም ዘረጋገጸቶ፣ ካፒተን ሃብቶምን ተለንተ ሳሙኤልን ዝተባህሉ ክልተ ኣብረርቲ ሓይሊ ኣየር ኤርትራ ክትሃድሙ ሓሲብኩም ብዝብል ጥርጠራ ንዓመታት ተኣሲሮም ይሳቐዩ ኣለዉ። ካፒተን ሃብቶም ካብ መወዳእታ 2012 ኣትሒዙ ዝተኣስረ ክኸውን እንከሎ፣ ተለንተ ሳሙኤል ግርማይ ድማ ካብ ዝእሰር ኣስታት 2 ዓመቱ ኣቑጺሩ ኣሎ። ብዘይካዚ፣ ገዲም ጋዜጠኛ ሚኒስትሪ ዜናን ኣባል ኣገልግሎት ዜናን ብርሃነ ዓንደመስቀል ብዘይተፈልጠ ምኽንያት ንልዕሊ 2 ዓመታት ኣብ ማይ ስርዋ ተኣሲሩ ከም ዘሎ ሬድዮ ኤረና ከተረጋግጽ ክኢላ። ጋዜጠኛ ብርሃነ ዓንደመስቀል ኣብ ኣገልግሎት ዜና ዞባ ማእከል ንልዕሊ 20 ዓመታት ዝሰርሐ እዩ። ኣብ ኤርትራ ዜጋታት ብጥርጣረን ብዘይሕጋዊ መስርሕን ንዓመታት ክእሰሩ ልሙድ ተርእዮ እዩ። ፕሬዚደንት ጅቡቲ እስማዒል ዑመር ገለ፣ ፕሬዚደንት ሶማል መሓመድ ዓብዱላሂ ፋርማጆን ቀዳማይ ሚኒስተር ኢትዮጵያ ኣብይ ኣሕመድን ዘተ ኣካይዶም። እቶም መራሕቲ ትማሊ 14 ሰነ ኣብ ጅቡቲ ዘካየድዎ ዘተ፣ ብዘይካቲ መራሕቲ ሶማልን ርእሰ ምምሕዳር ሶማሊላንድን ንምቅርራብ ዝወሰድዎ ተበግሶ፣ ኣብ ውህደትን ምትሕግጋዝን ሃገራት ቀርኒ ኣፍሪቃን ዝምድና ምስ ኤርትራን ብምትኳር እውን ዘትዮም እዮም። ቀዳማይ ሚኒስተር ኣብይ ኣሕመድ ንመራሕቲ ኤርትራን ጅቡትን ንምትዕራቕ ዝወሰዶ ተበግሶ ክዕወት ከም ዘይከኣለ ኣቐዲሙ ክዝረብ ጸኒሑ እዩ። መራሕቲ ኤርትራ፣ ኢትዮጵያን ሶማልን ኣብ ኢትዮጵያ ንዝኸተሙሉ ስሉሳዊ ዝምድና ፕሬዚደንት ጅቡቲ እስማዒል ዑመር ገለ ከም ዘይተጸንበሮ ይዝከር። ኤርትራ ጉንበት 2008 ኣብ ዶባት ጅቡቲ መጥቃዕቲ ብምክያድ ሓያሎ ወተሃደራት ከም ዝማረኸት፣ እንተኾነ ድሕሪ ናይ ነዊሕ እዋን ክሕደት ንኣርባዕተ ጥራይ ብህይወት ከተረክቦም ምኽኣላ እዩ መንግስቲ ጅቡቲ ዝወቅስ። መንግስቲ ጅቡቲ ካብ ዝማረኾም 20 ኤርትራውያን ሓደ ብዝነበሮ ከቢድ መውጋእቲ ኣብ ማእሰርቲ ክመውት እንከሎ፣ እቶም ዝተረፈ 19 ግና ብመንገዲ ቀይሕ መስቀልን ትካላት ስደተኛታትን ድሕሪ ነዊሕ ዓመታት ናብ ካናዳ ከም ዝተጣየሱ ይፍለጥ። ብዛዕባ እቲ ምስ ጅቡቲ ዝተኻየደ ኲናት ዝርዝራዊ መግለጺ ዘይሃበሉ መንግስቲ ኤርትራ፣ ንምሩኻት ጅቡቲ ጥራይ ዘይኮነ፣ ንገዛእ ምሩኻቱ ከም ዝኸሓደ እዩ ዝግለጽ። እዚ ከምዚ ኢሉ እንከሎ፣ ፕሬዚደንት ጅቡቲ እስማዒል ዑመር ገለ ንፕሬዚደንት ሶማል መሓመድ ዓብዱላሂ ፋርማጆን ፕሬዚደንት ርእሰ ምምሕዳር ሶማሊላንድ ሙሰ ቢሒ ዓብድን ንምቅርራብ ዝዓለመ ፍሉይ ዘተ ኣካይዱ። ኣብቲ ዘተ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ዋና ጸሓፊ ኢጋድ ዶክተር ወርቅነህ ገበየሁ ዝርከብዎም ወከልቲ ዞባ ቀርኒ ኣፍሪቃ እውን ተሳቲፎም። እዚ ብመንጎኝነት መራሕቲ ኢትዮጵያን ጅቡትን ዝተኻየደ ፈተነታት ንኽልቲኦም ወገናት ንምቅርራብ ዝዓለመ እኳ እንተኾነ፣ ነታ ካብ 1991 ኣትሒዛ ካብ ሶማል ብምንጻል ናይ ገዛእ ርእሳ ምምሕዳር ዝኣወጀት ሶማሊላንድ ተመሊሳ ናብ ሶማል ንኽትጽንበር ዝእንፍት እማመታት ከም ዘይነበሮ ተሓቢሩ። ሶማልን ሶማሊላንድን ብሰንኪ እቲ ሕቡራት ኢማራት ዓረብ ኣብ ርእሰ ምምሕዳር ሶማሊላንድ ንዝርከብ ወደብ በርበራ ንምምሕዳር ሒዛቶ ዘላ መደብ እውን ኣብ ምስሕሓብ ከም ዝርከባ ይፍለጥ። ሶማሊላንድ ዘይትንጸል ኣካል ሶማል ምዃና እዩ ፈደራላዊ መንግስቲ እታ ሃገር ዝጠቅስ። ብሩንዲ ስልጣኑ ክሓድግ 2 ኣዋርሕ ጥራይ ዝተረፎ ፕሬዚደንት ፒየር ንኩሩንዚዛ ዝሓለፈ ሰሙን ብሃንደበት ድሕሪ ምሟቱ፣ ኣብ ዝሓለፈ ወርሒ ኣብ ዝተኻየደ ምርጫ ዝተዓወተ ኤቨረስት ንዳይሽሚየ ብዝቐልጠፈ ክትክኦ ላዕለዋይ ቤት ፍርዲ ወሲኑ። እቲ ቤት ፍርዲ ነዚ ዝወሰነ ናይ ስልጣን ሃጓፍ ከየጋጥም ብምስጋእ እዩ። ብመሰረት ቅዋም እታ ሃገር፣ ፕሬዚደንት ብሞት ይኹን ካልእ ምኽንያት ኣብ ዝእለየሉ ግዜ፣ ክሳብ ብምርጫ ዝትካእ ፕሬዚደንት ሃገራዊ ባይቶ ከም ግዝያዊ መራሒ ሃገር ኮይኑ እዩ ዘገልግል። ኣብ ዝሓለፈ ወርሒ ኣብ ዝተኻየደ ፕሬዚደንታዊ ምርጫ ብሩንዲ ዝተዓወተ ኤቨረስት ንዳይሽሚየ ኣብ ወርሒ ነሓሰ እዩ ብሕጋዊ መንገዲ ስልጣን ክርከብ መደብ ተሰሪዑ ነይሩ። እንተኾነ፣ ላዕለዋይ ቤት ፍርዲ ብዝሃቦ ውሳኔ መሰረት፣ ኣብዚ ዝሓጸረ ግዜ ሓድሽ ፕሬዚደንት ብሩንዲ ኮይኑ ቃለ መሓላ ክፍጽም ትጽቢት ኣሎ። ን15 ዓመታት ኣብ ስልጣን ዝጸንሐ ፕሬዚደንት ፒየር ንኩሩንዚዛ ብወቕዒ ልቢ ብሃንደበት ከም ዝሞተ እኳ ብወገን መንግስቲ እንተተገልጸ፣ እቲ ወዲ 55 ዓመት መራሒ ብኮሮና ቫይረስ ህይወቱ ከም ዝሓለፈ እዩ ድሒሩ ዝጋዋሕ ዘሎ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ዝቕጽል መደብና ብወይኑ ስሌማን ዝዳሎ መደብ ጨና ኣዳም እዩ ክኸውን። ሰናይ ምክትታል። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ መደብና? ድሓን ዶ ቀኒኹም? ኣብ ናይ ሎሚ ትሕዝቶ መደብና ብምኽንያት ዝኽሪ ቅነ ሰማእታት ኤርትራ ብዝተፈላለዩ ኤርትራውያን ገጠምቲ ንሰማእቲ ዝተገጥመ ትሕዝቶ ግጥምታት ሒዝና ኢና ቀሪብና ዘሎና። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። إرنا. هنا إذاعة إرنا الدولية. ንሰማእቲ። ጸላማ ቀንጢጡ ብርሃና ክሕልማ፣ ሕቑኡ ሂብዋ ዓለም ብዓለማ። ሓንትስ ከርኢ እምበር ክርኢ እኳ ይበለ፣ መስኮት ህላዌና ብርሃን ዝቐበለ። ብፍቕሪ ቀበጻ ንእስነቱ፣ ብፍቕሪ ቀበጾም ስድራ ቤቱ፣ ብፍቕሪ ቀበጾም ተም ደቃቱ፣ ኣብ መሬት ተሰትየ ንኽብረቱ። በጃ ሰብ ዝኸደ ኣብ ልዕሊ ሰብ ሓደረ፣ ኣትረፍና ካብልዎ ሓሊፈ እናበለ፣ ለካ ይሓልፍን እዩ ንሱ ንሕልፈት ይሕልፋ፣ ኣብ ሃልሃልታ ቆይሙ ንሞት የሰንፋ። ሓቂ ኢለ እንተዘሚረ ንሱ እየ ኣነ። ሓቂ ኢለ እንተነቒለ ንሱ እየ ኣነ። ሓቂ ኢለ እንተደኺመ ንሱ እየ ኣነ። ዝደሓረ ብሉ ዝቐደመ፣ ሓደ ምሳል ኢና ብፍቕሪ ንቃነ። ግርማይ ኣብርሃም ካብ መጽሓፍ ርቀትካ ዕጣን። ኣብ ቀብርኹም ውዒለ። 20 ሰነ 1995፣ ጊንዳዕ። ኣማዕድየ እናረኣኹ ናብቲ ትቕበሩሉ ቦታ፣ ብድሕረይ ፍሰት ንብዓት ሰሚዐ ዘለዎ መንጫዕጫዕታ። ስርቕ ኣቢለ ግልጽ ተበልኩ፣ ኣዴኻ ርእየየን ኣደ ሓደ፣ በቃ ሓደ። ትኩር ኢለ ርእየየን። ንሰን ካባኻ ብምንታይ ይፍለያ? ኣነጻጺረ። ብዝማሕምሐ ቆርበት ተጠሚረን ጠጠው ስለ ዝበላዩ ፍልልይኩም ዝነበረ። ሕሰም ባሕጒግዎ፣ ናፍቖት ባሕጒግዎ ገጸን ዝዓጠረ፣ ለካ እቲ ዝውሕዝ ዝነበረ ንብዓተን መንጫዕጫዕታ ዝፈጠረ፣ ብእምባን ኩርባን ስለ ዝፈሰሰ ነበረ። ነቲ ንብዓት ዝቋጸረ ጎዳጉዲ ገጸን ጩራ ጸሓይ ምስ ሰንጠቖ፣ ረኣኹኻ ምስቲ ዘይቅምሰል ሰሓቕካ ብሸውዓቲኡ ሕብሪ ደሚቕካ። ሽዑ፣ ሽዑ ኣነ እውን ኣይከኣልኩን፣ ደርጒሐዮ። ጸኒሑ ብጸጋመይ መሪር ናፍቖት ገንፈለ። ሽምኪ እናጸውዐት ሓፍትኺ ንብዓታ ከዓወት። ይልብልብ ዋዒኡ ሃፈጽ ኣቢሉኒ። ናብኣ ግልጽ በልኩ ብፊቕታ ተሰንያ ካልኣይ ጸውዐት። እቲ መሪር ፊቕታ እንተዘይዓብሳ ዝጸውዐት መስለኒ ሳልሳይ ዝወሰኸት። ዋሕዚ ንብዓታ ርእየ ብቑጽሪ ዘየለዉ ኣሕዋታ ሰንቢደ። ሕጂ እውን ኣይከኣልኩን ክዕየዮ ዝገደደ። ነቲ ንቐብርኹም ዝቑዝም ዝነበረ ጥሩምባ ዓብሊሉ መደራጉሕ ሰማዕኩ። ጸኒሑ ጦምበላሕ ዝብል ድምጺ ብገለ ኣቢሉ የማነ ጸጋመይ ርእየ ሰኣንክዎ ኣልሼ ተደገመ። ተጸበኹ እዝነይ ጸልየ ደገመ። መንእሰዩ ንውሽጢ ኽዒዎ እቲ መንደረጋሕ ዝፈጠረ ንብዓቱ። ሽዑ፣ ሽዑ ኣነ እውን ክገብር ደልየ ከም ናቱ ውሽጠይ መሊኡ ብምስኣነይ ቦታ ደርጋሕክዎ ንደገ፣ ኣውሓስክዎ ንደገ፣ ኣጠልቀኹ ባይታ። መ። እንተኾነ ስዉእ ስለ ዝገበርክዎ ልቓሕ በሰሮ፣ እምባ ወርቂ ንዝሃበ ሓመድ ብዕትሮ፣ ማይ ኣንጢበ ደሙ ንዘፍሰሰለይ፣ ድሕሪ ሓመድ ድበ ደኒነ ሰለይ እናበልኩ ተመሊሰ ነብሰይ ኮኒነ። ሃይለ ቢዘን፣ ካብ መጽሓፍ ብድሕሪ ማዕጾ። ናይ ግዜና ዕሸላት። ተጻዋታይ ሸኸርከሮም ኣይዓደሞ ኣይሓለሞ፣ ተዋሳኣይ ዕግርግሮም ኣይተለሞ ኣይፈለሞ፣ ተታያያይ ትጽቢቶም ኣይኣለሞ። በሉ እስከ ቆልዑ እንድዮም ደኣ፣ መስዋእታዊ ተልእኾስ እንታይ ኢሎሞ? ሞት እኳ ዘይኣመላ፣ ከም ወትሩኣ እተምር ዝመስላ፣ ዕሽነቶም ድሕሪ ዝተቢላ፣ ንጭላፍ ናይ ካልኢት ብሰኸኽታ ሰገጥ ኢላ። እንቋዕ ኢዳ ተፈድየት፣ ንምሸቱስ ክንብል ዕልው ርኹምሽ ኢላ። እቲ ወዲ ግን ወጥዋጥ እዩ ነይሩ። ኣይ ጎበዝ፣ ኣይ ህላላ። እታ ጓል ግን ዘንጋርያ ነይራ፣ ገና ዘይተገርሐ፣ እቲ ሰሓቕ፣ እቲ ዕላላ። ከም ዝዝክሮ ንዕኡ ከይሓፈርና ተሰዊኡ ኢልናዮ። ንዓኣ እውን ከምኡ። እንታይ ደኣ እሞኸ የግዲ ከም ሰባ ዘየዕሽወና ክንሱ ሰልጠት ናይ ዘረባ። ኣይንደዋወሶም ኣይናህስሶም። ናበይ ቢልካ ክድብተሩ ብጃምላዊ ኩሉ ጠቓሊላ። ሸዊት ውልቀ ህይወት እንድያ ምሕቕ ኢላ፣ ጭልቅዕ ትንፋስ እኮያ ምሕው ኢላ፣ ጻልጣ ነገር እያ እምበር ጭፍልቕ ጭፍልቕ ኢላ። ንብድሕሪ ሕጂ እውን ከም ደርሁት ብኣምዑት ቆልዑትና ንኸይንጻወት፣ ከም ሃገር ብሃገር ለኸ ደረጃ ዶ ክንምሕለልኩም ደቃትና ዕሸላት፣ ንኹልኻትኩም እየ ኣብቲ ኩሉ ከይበጻሕኩም ዝተቐዘፍኩም ናይ ግዜና ገንሸላት። ተስፋ ማርያም ወልደ ማርያም፣ ካብ መጽሓፍ ህያው ደብሪ። ቃል ሰማእት። መን ኢኻ እንታ በዓል ሽምዓ? ትፈልጠኒ ዲኻ? ወላስ 20 ሰነ ጥራይ ኢኻ ትውልዓ? ኣነ ኣብ ነግሕታት ናትካ ሽክና መን እየ? ኣነ ወላ እኳ ንማሕላ ኣነ ኢለ ይፈልጥን እየ። ግን ንኽትፈልጥ ብርሃን እየ ልዳት ገነት፣ መስተርሆት እየ ንናትካ ድምቀት፣ ቢቕቢቕታ ተድላየ ንጹር መንነት። ሓሊፈ ምእንቲ ኤርትራ፣ ገዲፈ ድኻ ስድራ፣ እቶም ስድራየ ኣነ፣ እቶም ዘኽታማት ደቀይ፣ እቲ ዑና መረበተየ ኣነ፣ ሑጻ ዝጨኑ ደንበይ። ቁሊሕ ዶ ትብሎም? ነቶም ከይጸገቡኒ ከይጸገብክዎም ዝተኸወልክዎም። በል ኣነስ ንሶም እየ። እቲ ራሕሲ እውን እቲ ደስታ፣ እቲ ቅሳነት፣ እቲ ወኻዕታ፣ እቲ ሩፍታ፣ እቲ ድቃስ፣ እቲ ህይወት፣ እቲ ትንፋስ ኣነ እየ። እታ እህ ትብል ኣደይ፣ እቲ ደፋእ ዝብል ኣቦይ፣ እተን ጽረር ዝብላ ኣዒንቲ፣ እታ መጸናንዒ ዝሰኣነት ሓብቲ ኣነ እየ። እቲ ኣቦ ዝሰኣነ ቆልዓ፣ እቲ እኳ ዘይተተግበረሉ መብጽዓ ኣነ እየ። ትዝክሮ ዶ ትዝንግዖ? ሕድርኻ ዝበልካ ደመይ ኣብ ዝክዖ። በል ኣነስ ንሱ እየ። ትንፋሰይ ንብዙሓት ዝዕደል እቲ ናይ ትማሊ ገንሸል። ረሲዐ ኸኣ እምበር፣ እቲ ዘለኻዮ መንበር ኣነ እየ። ስለዚ ነዚ ኩሉ ዘክሮ እሞ ተግብሮ። 20 ሰነ 1998፣ መለስ ንጉሰ። ካብ መጽሓፍ ዘሎ እዩ ዘሎ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ተኸታተልትና፣ ትሕዝቶ መደባትና እዚ ትከታተልዎ ዝጸናሕኩም እዩ ነይሩ። ዝኽርን ክብርን ንሰማእታት ኤርትራ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። إرينا. هنا إذاعة إرينا الدولية. ውርሻ ዋጋ እቲ ፍረ ዘርኢ ክርዳድ። ብሞጎስ ያዕቆብ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ብሰንኪ ሓደ ውልቀ መላኺ ጥራይ ዘይኮነ፣ ኣጽናቲ ውልቀ ሰብ ሃገር ኣብ ቅልውላው ኣእትዩ፣ ኣብ ዜጋታት ስነ ኣእምራዊ ነውጺ ፈጢሩ፣ እሞ ድማ ባዕሉ ሃገርናን መንነትናን ዝሸይጥ፣ ንዝተኸፍለ ረዚን ዋጋ መስዋእቲ ይትረፍ ክኸብር፣ ወላዲት ውላድ መኻን ዝገበረ ጥምጥም 20 ዓመት ዶባትና፣ መግዛእታዊ ዶብ ዘይኮነ፣ ብደምን ኣዕጽምቲ ጀጋኑ ዝተሓጽረ ዶብ ኤርትራ፣ ካብ ራስ ዱሜራ ክሳብ ራስ ቄሳር ክነሱ፣ ሕጂ ንመርወይ ስልጣኑ ኣይከሰርናን ክብለና እንከሎ፣ ሓንጎልና ስሒትና፣ ናጽነት የለን፣ ገድሊ ሽፍትነት እዩ ነይሩ ዝብል ወገን፣ ኣእምሮኡ ስሒቱ ጥራዩ ክኸውን ዘለዎ። እቲ ጥዑይ ኣለኹ ዝብል ተቓላሳይ፣ እዋናዊ ጻውዒት ናይ ዝወለዶ ብሕሱር ዋጋ ንሕረጅ ከም ዘለና ኣሚንና፣ ንኽብሪ ሃገርና ደው ክንብል፣ ከም ቀደሙ ወለድና ኣያታትና፣ ኣዴታትና ጀጋኑ ዝወደቑን ዝወደቓን ንመስዋእቲ ነብስና ክንቅርባ እዋኑ ሕጂ እዩ። በቶም ኣእምሮኦም ዝሰሓቱ፣ ዋጋ ክቡር መስዋእቲ ዘመራስሑ፣ ጎኒ ጎኖም እናኸድና ክንምክቶም ኢልና ንሓስብ ሰባት፣ ሓይልናን ዓቕምናን ጸጋናን ናብቲ ኣውራ ጸላኢና ኣጽናቲ ስርዓት ኢሳያስ ከይበጻሕና ኣብ መንጎ ክንኩለፍ ኢና እሞ፣ ከምታ መኻን ኣደ መኻን ቃልሲ ከይነፍሪ፣ ኣንፈትና ከይጠፍእ ክንጥንቀቕ ይግባእ። ደድሕሪ ጽውጽዋይ ወይ ተስፋ ዝቖረጸ፣ መዝገብ ወለዱ ዝገናጽል፣ ስለ ዘለቅሖ ዓሚል ዝመልሰሉ እንተረኸበ ዝምነ፣ ንሕና ኤርትራውያን ደቂ ሃገር ድማ፣ ደድሕሪ እቲ ወትሩ ንሰምዖ ኩነት፣ ደይ ገዛእትዮም ፈላልዮሙና እምበር፣ ንሕና ደኣ ደቂ ምነሊክ፣ ዓድዋ ዝተዓወተ ህዝቢና ዝብሉና፣ ግዳይ ፖሊሲ ፈላሊኻ ወይ ድማ ኣእምሮ መንእሰያት ኣናዊጽካ ግዛእ ዝብል ፖሊሲ ህግደፍ ኣይነጋውሕ። ከም ኩለን ሃገራት ኣፍሪቃ ድሕሪ ካልኣይ ውግእ ዓለም ዝተፈጥራ መግዛእታዊ ዶባት ተቐቢልና፣ ጽልዋ ገዛእትና ርዒምና፣ ብፍላይ እቲ እከይ ውርሻ ወሪስናዮ ንቕጽል ኣሎና። ኣብ ክንዲ ባህላዊ ምትእስሳር፣ ቁጠባዊ ርኽባት ጌርና ንቕድሚት ምሕሳብ፣ ኣብ ጸቢብ ፖለቲካዊ ቁርቁስ ግዜና ኣይነሕልፎ። እቲ ቀዳማይ ወለዶ መድረኽ ደም ምፍሳስን ጉልበት ምህላኽን እዩ ነይሩ። እዚ ዘለናዮ መድረኽ ግና ዘመነ ኣእምሮ ምስፋሕ ስለ ዝኾነ፣ ክልወጥ ዘይክእል ኩነት ተቐቢልካ፣ ንኽንቆጻጸሮ ንኽእል ድማ ናብ ረብሓና ቀይርና፣ ኣብዚ እዋን መድረኽ ውድድር ብስነ ፍልጠት በጺሕናሉ ዘለና ምስዚ ሕማም ኮሮና ድማ ዝያዳ ተጻዋርነትን ተባላሓትነትን ኣብ ዓለም ጥዕናውን ቁጠባውን ድቀት ዘጋጥመሉ ዘሎ እዋን፣ ንዲክታተራዊ መራሕቲ ድማ ዝያዳ በትረ ስልጣኖም ከደልድሉ ዕድል ዝህብ ኩነት ስለ ዝኾነ፣ ብሓድነት ንጉዕዞ ሓርነት እቲ እንኮ ኣማራጺ እዩ። ንኽንቆጻጸሮ ንኽእል ጉዳይና ብውሕሉል ኣገባብ ከነመሓድሮ፣ ካብ ቁጽጽርና ወጻኢ ድማ ከመይ ንሕዞ ምቕያስ ብልሓት ዝሓተና ዘሎ መድረኽ እዩ። ታሪኽ ዘሰከመና ዕዳ ምዕቃብን ምውሓስን ሃገርን ሃገራውነትን እዩ። እዚ ድማ ሓላፍነት እዚ ናተይ ወለዶ እዩ። ክብደት ዋጋ ረዚን መስዋእቲ ኤርትራዊ ክገልጽ፣ እዚ ከም መእተዊ ዝጸሓፍክዎ ክገልጾን ክምጥኖን ኣይክእልን። ግና ድማ ወትሩ ዝወለዶ ምዝኽኻር የድልየና ኣሎ። ገለ እንተተሰቆረና። እቲ ብቋንቋና ዝተደርፈ ደርፍታት ደርጊ ዝብል ብህግደፍ እንተተኪኡ፣ ኩሉ ደርፍታት እዋን ገድሊ ነዚ ዘሎ ኩነታት እውን ግርም ገይሩ እዩ ዝገልጾ ኢለ ይሓስብ። ኣብነት ወዲ ትኹል። መሰለይ መሰለይ ዝበለ ብጭጉራፍ ሓለንጊ ክዋረድ ይነብር። ሓፋሽ ዘታለለ ስልጣን ዝመንጠለ፣ ብጭርሖ ጥራይ ዓለም ዘታለለ፣ መሰል ወዲ ሰብ ፈጺሙ ዘቕለለ ትብል ደርፊ ክሰምዕ እንከለኹ፣ ኣብ ውሽጠይ ክገልጾ ዘይክእል ዝተፈላለየ ዝኽርታትን ሕቶታትን እዩ ኣብ ኣእምሮይ ዝፈራረቐኒ። እልቢ ዘይብሉ ሕቶታት እውን ዝኾነኒ። መን እዩ እቲ በደለኛ ኢለ ይሓትት። ነዚ መልሲ ዘይርከቦ ሕቶ ኣብ ኩሉ ሕልና ኤርትራዊ ከም ዝመላለስ ኣይጠራጠርን እየ። ጉዳይ ኤርትራ ኣበይ እዩ እቲ ጸገም? ኣብቶም ሓዳሮም ገዲፎም ብረት ኣልዒሎም ናጽነት ዘውሓሱ? ወይስ ኣብታ ንነባሪ ቅሳነት ክትረክብ መሪቓ ደቃ ንበረኻ ዘፋነወት ወላዲት? ወይስ ኣብቶም ሕድሪ ስውእ ኣቦታቶምን ኣያታቶምን ተቐቢሎም ሃገር ከይትውረር ዝተኸላኸሉ ድሮ ናጽነት ህጻናት፣ ሎሚ መንእሰያት? መን እዩ እቲ በደለኛ? ከርሲ ኣደ ጉራምራ ከም ዝበሃል፣ ፍረ ማህጸን ኤርትራዊት ኣደ ዝኾነ እቲ ትማሊ ጀጋኑ ቀቢሩ ሕድሮም ከይጠልም ዝመሓለ፣ መሰል ዜጋታት ከኽብር መብጽዓ ዝኣተወ፣ ጭራሽ ዜግነት ወረቐት ብምዕዳል፣ ኤርትራ ብሩህ ተስፋ ኣፍሪቃ ብምባል ዳንኬራ ዝሃረመ። ኤርትራ ምስ መስተንክራዊ ፍሉይ ታሪኻ፣ ኣደ ብመስዋእቲ ውላዳ ትድበሰሉ፣ ወዲ ስዉእ ሳላ ክቡር ዋጋ መስዋእቲ ወላዲኡ ኣላትኒ ዝብላ ሃገርን ቤትን ወኒኑ፣ ፍረ ጻዕርኡ ጻምኡ ዝረኽበላ፣ ደኺሙ ዘዕርፈላ፣ ወሊዱ ዝስዕመላ፣ ከም ዓለሙ መሰል ዜጋ ዝረኽበላ ሃገር ክትህልዎ ተተምንዩ። ግን ኤርትራዊ ተጠሊሙ። እቲ ታተ ኣቢሉ ገድሊ ኣዕብዩ ክኾነሉ ክቡር ዋጋ ዝኸፈለ ህዝቢ፣ ከም ወዲ ሕማቕ ክልተ ግዜ ተጸፊዑ። መግዛእቲ መልክዑ ቀይሩ፣ ዜጋታት ናብ ዝገደደ ሞት፣ ማእሰርቲ፣ ስደትን ምብትታንን ኣቲና። ኣብ ክንዲ ዘኾለስኩ፣ ኢደይ ተነኸስኩ ኮይኑ ነገሩ። ኣብዛ እዋን ክብርቲ ዕለት ድማ፣ እንሆ ሓቀኛ ዛንታ፣ ዛንታ ኩሉ ኤርትራዊ፣ ልበይ ብጓሂ፣ ሕልናይ ብመብጽዓ ተመሊኡ። ዛንታቲ መከረኛ መንእሰይ የዘንቱ። ዛንታ ሓደ ሰብ ዘይኮነ፣ ታሪኽ ኩሉ ህዝቢ ኤርትራ እዩ። እዋኑ ከቢድ ወተሃደራዊ ታዕሊም ወዲእና፣ ኣብ ተዛማዲ ዕረፍቲ ከለና፣ ከባቢ ሰዓት 3 ናይ ምሸት ኣቢሉ ይኸውን። ሰለስተ ዓበይቲ መካይን ተመራሪሐን ናባና ገጸን ክመጻ ምስ ረኤና፣ ክንብገስ ምዃንና ስለ ዝተረድአና፣ ኩሉና ተንሲእና ናብ ምድላዋትና ኣቲና። ኣዘዝቲ ሕጽር ዝበለ ኣኼባ ድሕሪ ምግባሮም፣ "ኩልኻ ዕጠቕ" ዝብል ትእዛዝ ብሓደ ድምጺ ኣመሓላለፉ እሞ፣ ተሰሊፍና ድማ ናብተን መካይን ክንስቀል ጀመርና። ኣብ ሓንቲ መኪና ሓይሊ ሙሉእ ተጸፋጺፍና፣ መካይን ተመራሪሐን ጉዕዘአን ጀመራ። ንሕና ከተማ ኣስመራ ሰጊርና፣ ንባጽዕ ገጽና ምስ ኣምራሕና፣ ጉዕዞና ንዓሰብ ክኸውን ይኽእል ኢልና ገመትና። እንተኾነ ግን፣ ኣብ ከባቢ ዓርበ ረቡዕ ምስ በጻሕና፣ "ኩልኻ ውረድ" ዝብል ትእዛዝ ተዋህበና። ክንሸይን ኢሎም እዮም ዘዕርፉና ዘለዉ ኢልና፣ ብረትና ጥራይ ሒዝና፣ ኣቑሑትና ገዲፍና፣ ዝልዝል ኢልና ወረድና። መራሒ ጋንታ፣ "ሳልሳይ ጋንታ ጥራይ ውረዱ። ካልእ ጋንታ ኣብ ዘለኻዮ። ሳልሳይ ጋንታ ኣቑሑትኩም ኣውርዱ" ኢሉ ኣዘዘና። ምስቶም ካልኦት ንራኸብ ስለ ዘይመሰለና ድማ፣ ቻው ቻው ተበሃሂልና ተፈላለና። ንባጽዕ ክትወርድ ከለኻ፣ ንጸጋም ዘሎ መንገዲ ባቡር ሒዝና፣ ገለ 600 ሜትሮ ዝኸውን ምስ ተጓዓዝና፣ "ኣብሩኽ" ዝብል ትእዛዝ ተዋህበና። ዕሕሕ ኢሉ መራሒ ጋንታ ድሕሪ ጎረርኡ ምጽራግ፣ "እሞ ንግዚኡ እዚ ቦታና። እዚ ትርእይዎ ገለርያ መንገዲ ባቡር ካብ ጽባሕ ኤምዳድ ክመልእ እዩ። ንሓለዋ ድማ ንሕና ኣብዚ ክንጸንሕ ኢና" ኢሉ ድሕሪ ምዝራብ፣ ንመሳርዕ ቦትአን ኣፍለጠን። መራሒ መስርዕና ድማ ብወገኑ ምግብና ዝወጽእ ኣዚዙ፣ ንዓይን ንቢንያምን፣ እስኹም ድማ ዋርድያ ኣብታ ኩጀት ውጹ ኢሉ ኣዘዘና። ዋርድያ ወጺና፣ ጸሓይ መዓልታዊ ዕማማ ወዲኣ ድኽም ኢላያ ብርሃና ትዕድል ነይራ። ክትዓርብ ቁሩብ ግዜ ተሪፍዋ ነይሩ። ክልቴና በብወገንና መምስ ነብስና ምጉት ኣቲና ኣብ ከቢድ ሓሳብ ኢና ጥሒልና ነይርና። ድሕሪ ነዊሕ ስቕታ ድማ፣ ዓሕ ክብል ቢንያም ዝጸንሓና ስቕታ ጋልሆ። ናብ ቢንያም ገጸይ ቁልሕ ምስ በልኩ፣ ካብ ኣዒንቱ ንብዓት ጀረብረብ ክብል ረኣኽዎ። ናይ ነገር መንእሰይ ኮይንኒ ድማ፣ ኢቢኒ፣ ከባቢ ኣስመራ ምስ መጻና ዶ ዓርክኻ ዘኪርካ? ጽባሕ ምሩቕ ኢልካ ክትበጽሓ ኢኻ፣ በልክዎ ፍሽኽ እናበልኩ። ኣየ ንስኻ፣ ፍቕሪ ትብል ኣለኻ? ኣብዛ ሃገር ከተፍቅር ዝከኣል መስለካ? ኢሉ ዘይተጸበኽዎ ድቦላ መልሲ ሃበኒ። ኩነታቱ ገሪሙኒ ድማ ምኽንያቱ ክነግረኒ ተማሕጸንክዎ። ድሕሪ ቁሩብ ስቕታ ድማ ኣዕሚቑ ድሕሪ ምስትንፋስ፣ ዝገርም ነገር እኮ እዩ። ደም ዘይትጸግብ ሃገር፣ ዘይተመልአ ናጽነት ሒዞም ኣትዮም እንታይ ግበሩ ይብሉና? ነቦይ ለኪሞም ንዓይ ድማ ክብል ዘይተጸበኽዎ መልሲ ሃበኒ። ኣፈይ ከፊተ ኣቓልቦይ ናብኡ ገይረ ከዘንትወለይ ዓይኒ ዓይኑ ክጥምቶ ጀመርኩ። ይጽበዮ ከም ዘለኹ ተረዲኡ ድማ፣ ኣብ 1977 ኣቢሉ ህጻን ስለ ዝነበርኩ፣ ዓመተ ምህረቱ ክጋገ ይኽእል። ኣቦይ ኣብዚ ከባቢ እዩ ነይሩ ኢሉ ዛንትኡ ከዘንትወለይ ጀመረ። ይዝከረኒ ሽዑ መንገዲ ብዓዲ ንፋስ ኣቢልካ እዩ ነይሩ። ባባ ኣብዚ ከባቢ ተራእዩ ዝብል ወረ ማማ ምስ ሰምዐት፣ ግዜ ከይወሰደት ሒዛትኒ ናብዚ ትሪኦ ዘለኻ ኣማዕድዩ ኢዱ እናመልከተ መጻና። ድሕሪ እታ ዓባይ ጎቦ ትሪኣ ዘለኻ፣ ኣብ ትሕቲኣ ኣብ ትሕቲ ሓንቲ ዓባይ ዳዕሮ፣ ሓደ ክራር እናሃረመ፣ ካልኦት ድማ ብዓውታ ናይ ዑቕባጋብር ደርፊ መሰለይ መሰለይ ትብል ብዓውታ ክደርፉ ጸንሑና። ንዓና ምስ ረኣዩ ግን ደርፎም ኣቋሪጾም ሓደ ካብኦም ናባና ቅርብ ኢሉ፣ "ካበይ መጺኺ? እንታይ ደሊኺ መጺኺ?" ክብል ንማማ መግናሕቲ ብዝመስል ሓተታ። ብርግጽ ሰብኣያ ደልያ ከም ዝመጸት ኣይሰሓትዎን። ሽዑ ግዜ ተጋደልቲ ቤተሰቦም ክበጽሕዎም ኣይደልዩን እዮም ዝነበሩ። ምኽንያቱ ኣብ መንጎ ከም ገለ ኲናት እንተተፈጥረ ቤተሰቦም ከይልከምዎም ብምፍራሕ ይመስለኒ። ካብ ልቢ ተፍቅሮ ሪኣ ዘይጸገበቶ ሕጽኖት ዘየስተማቐረት መርዓት፣ ኣማኒኣ ንምርኣይ ዝበሃገት ድማ ንኸራኽብዋ ምሕጽንታ ዝተሓወሶ ልመና ዝዓይነቱ መልሲ፣ "ካብ ኣስመራ እየ መጽየ። ብርሃነ ዝበሃል በዓል ቤተይ ኣብዚ ኣሎ ስለ ዝሰማዕኩ እየ ድማ መጽየ።" "ብርሃነ?" ኢሉ ብጎርዳድ ድምጺ ደገመላ። ተስፋ ትህብ ድምጺ ስለ ዝሰምዐት ድማ፣ "እወ" በለቶ ከብድኻ ብዝበልዕ ኣዘራርባ። "ዕድል ኣይገበርክን። ትማሊ ተቐይሩ ኣርሒቑ ኸይዱ" ኢሉ ሕፍስ ብዝበለ ድምጺ መለሰልና። እቲ ካብቲ ተጋዳላይ ዝወጸ መልሲ ግን ንማማ የእዛና ኮርኪሕዋ ፍጹም መርድእ ስለ ዝኾና ድማ፣ ክልተ መትንታታ ብምሓዝ፣ "እውይ ኣነ ዘይኮነለይ" ኢላ ኩርም ኢላ ኮፍ በለት። ድሕሪ ቁሩብ ስቕታ፣ "በል ወደይ፣ ኣነስ ኣብ ዝኸዶ ይኸይድ እምበር፣ ካብዚኣ ኣይምለስን" ኢላ ትርር ኢላ ንመልሱ ተቓወመቶ። "ስምዕና እሞ ዝሓብተይ፣ እንተ ተመለስኪ ይሕሸኪ። ህጻን ሒዝኪ ኣበይ ክትበጽሒ? ኣርሒቑ እዩ ኸይዱ ድማ ንብለኪ ኣለና።" ካብቶም ኮፍ ኢሎም ዝነበሩ ተጋዳላይ ሓደ ተሲኡ፣ "ወዲ በርሀ፣ ንዓስከ" ኢሉ ርሕቕ ኢሎም ድሕሪ ምምይያጥ፣ ወዲ በርሀ ባህ ከይበሎ፣ "ሰዓብኒ" ኢሉ ናብ መዕረፊ ቦትኦም ሒዝና ኸደ። إرنا. هنا إذاعة إرنا الدولية. "በሊ ብሬድዮ ክንጽውዖ ኢና፣ ጽባሕ እዩ ድማ ዝመጽእ" ምስ በለና፣ እቲ ኣዝያ ጸሊኣቶ ዝጸንሐት ተጋዳላይ ንእለቱ መልኣኽ ኮይኑ በሪሩ ዝመጸና ኮይኑ ተሰምዓና። ማማ ድማ ኣዝያ ክትቆጻጸሮ ዘይትኽእል ሓጎስ ተሰምዓ። ንጽባሒቱ እቲ ዘይፈልጦ ክሪኦ ዝብህጎ ወላድየይ ብረቱ ዓጢቑ ሃንደበት ደበኽ ምስ በለና ተዓኒዱ ጠጠው በለ። ኣብ መንጎ ማንታ ሓሳብ ተቐርቂሩ ከም ዝነበረ ኣብ ገጹ ይንበብ ነበረ። በቲ ሃገራዊ ዕማም ኮይንዎ ኣብ ክንዲ ውላዱ ካላሽን ሓቒፉ፣ ምስ ኣራዊት ኣብ ዱር ሰፊሩ፣ መግዛእቲ ስዒሩ ድማ ንውላዱ ብሩህ ተስፋ ኣብ መሰላ ዝተሓለወላ ሃገር ከረክብ ግድን ኮይንዎ ብረት ክሕንገጥ መሪጹ። በቲ ሓደ ወገን ድማ ኣብ ቅድሚ ካህንን ቤተሰብን ንዘለኣለም በዓልቲ ኪዳነይ ክትከውን ኢሉ ዝመሓሎ ተራእይዎ ግዲ ኮይኑ፣ ሰበይቱን ውላዱን ብምርኣዩ ሕጉስ ኣይነበረን። ይዝከረኒ በቲ ዕሸላዊ ኣንደበተይ፣ "ባባ፣ ጸሊእካና ዲኻ ተጋዳላይ ኮይንካ?" ኢለ ምስ ሓተትክዎ፣ ዘይተጸበዮ ሕቶ ኮይንዎ ንሕቶይ፣ "ኖኖ፣ ቢኒ ወደይ፣ ይፈትወኩም እምበር፣ ግን ደርጊ ከነጥፍኦ ስለ ዘለና ተጋዳላይ ኮይነ" ኢሉ መለሰለይ። ኣብዚኣ ንመጀመርታን ንመወዳእታን ምስ ተረኣኣና፣ ንሓዋሩ ተፈላሊና ኢሉ ዛንትኡ ብምድምዳም፣ ኣብ መንጎና ከቢድ ስቕታ ኮነ። ከም ዝተሰውአ ካብ ኣበሃህልኡ ስለ ዝተረዳእኩ፣ ኣበይ ቦታ ደኣ ተሰዊኡ ኢለ ሕቶ ኣቕረብኩሉ። ሕጂ እውን ናይ ጓሂ ምስትንፋስ ኣዕሚቑ ድሕሪ ምስትንፋስ፣ እቲ ኣዝዩ ዘገርም ነገር ድማ፣ ኲናት ባጽዕ ሰጊሩ ኣብ ምርብራብ ጊንዳዕ ምስውኡ ኢሉ ርእሱ ተደፊኡ ክነብዕ ጀመረ። ተኹቲኸ ስምዒቱ ስለ ዝተንከፍኮ ድማ፣ እንታይ ኢለ ከም ዘጸናንዖ ጠፍኣኒ። ተዓኒደ ኣነ እውን ስምዒተይ ምቁጽጻር ስኢነ ሕንቕንቕ በለኒ። ኣብ ከምዚ ህሞት ከለና፣ ሓደ ብኣምቸ ዝፍለጥ ወዲ መስርዕና መጺኡ፣ "ዋርድያ" ኢሉ ደበኽ ምስ በለና፣ ካብ ዝጸናሕናዮ ስቕታ ኣበራበረና። ቢንያም ድማ ጓሂኡ ንምሕባእ የዒንቱ ተቐላጢፉ ደረዘ። ልክዕ ከምቲ ኣነ ዝሓሰብክዎ፣ ኣምቸ እውን፣ "ኣየ ደቂ ኣስመራ፣ ዓርከይ ናፊቐ ኢልካ ምንባዕ ኣሞልኩም እዩ" ኢሉ ካዕካዕ ኢሉ ሰሓቐ። ቢንያም ድማ፣ "ኣጸብቕለይ ኢልካ ዲኻ ትነብዕ ዘለኻ? ሕጂ ደኣ እንታይ ጸገም ኣለካ? ፍቓድ ኣየድልየካ፣ ገለ የድልየካ። ሙሉቕ ኢልካ ዓርክኻ ወይ ድማ ትፈትዎም ቤተሰብካን ፈተውትኻን ትበጽሕ። መቕጻዕቲ እንተኾነ ድማ ለሚድናዮ ኢና። ንዓና ደኣ በለልና እምበር፣ ወይለና ኢትዮጵያ ዝገደፍናዮም ስድራና። ኣብዚ ዓዲ ዘመድ የብለይ፣ ገለ የብለይ" በለ ኣምቸ ውሽጡ ከይፈለጠ። ብዙሕ ድማ ተዛሪቡሉ፣ ኣብ ጋንታ ሙሉእ ድማ መጫረቒ ገይርዎ ከሪሙ። ምስክነይቲ ኣደ ወዳ ዓርበ ረቡዕ ከም ዝዓስከረ ዝሰምዐት፣ ከም ንሰብኣያ ደድሕሪኡ ዝጎየየት፣ ሕጂ ድማ ደድሕሪ ውላዳ ክትጎይ ተገዲዳ። ሓሙሽተ መዓልቲ ምስ ገበርና፣ ካብተን ዘይብለን ደሞዝ ሲሚንቶ መንግስቲ ወልዊላ ዝረኸበተን ገንዘብ ከይበቐቐት፣ ነጊፋ ንጋንታ ሙሉእ ዝምግብ መግቢ ሰሪሓ፣ ዘንቢል ኣንጠልጢላ፣ ካብ ማዕዶ ወላዲቱ ዝረኣየ ቢንያም፣ ብጉያ ወላዲቱ ተጠምጢሙ ሰዓማ። "ኣንቲ ማማ፣ ስለምንታይ ትመጺ? ካብ ዘይብልኪ ድማ ተሸኪምኪ ትመጺ?" ኢሉ ሓተታ። "ኣየ ቢንያም ወደይ፣ ስለምንታይ ትመጺ ዶ ኢልካኒ? ልክዕ እስኻ ድማ ናይ ኣቦኻ ወሲድካ። ወደይ ከባቢ ኣስመራ ከም ዘለኻ ሰሚዐ፣ ከመይ ኢለ ደቂሰ ክሓድር? ዝገደፍኩ ገዲፈ ገጽካ ክርኢ ጎይ እምበር እንታይ ክገብር ኢልካኒ? ኢታይ ብዘይ ቆቢዕ ኮይነ ንዓኻ ጥራይ ሒዘ ጸሓይ ዓሪብኒ ክነሰይ እንታይ ክገብር ዝወደይ? ደሓር ከኣ ናይ ወተሃደር ነገር ናበይ ተብሉ እንታይ ዶ ፍለጥ እዩ?" ኢላ ንሕትኡ ብሕቶ መለሰትሉ። ድሕሪ ቁሩብ ዕረፍቲ፣ እቲ ኣለኒ ትብሎ ውላዳ ስለ ዘጸምዋ፣ ንጽምዋኣ መረስዒ ፍረ ከርሳ ዝኾና ዓባየይ ዝብላ ድምጺ ክትሰምዕ፣ ኣብ እርጋና ምርኩስ ዝኾና ወዲ ወዳ ክትሓቁፍ ብሂጋ። ክቱር ትምኒታ ዝደፍኣ ኣደ፣ ውላዳ ካብ ከባቢ ኣስመራ ርሒቑ ከይከደ ከሎ ንኽምርዓወላ ኣጥቢቓ ለመነቶ። ቢንያም ግን ኣይተቐበላን። ንመርዓ ድማ ድሉው ኣይነበረን። ምስክነይቲ ንብዓት ዝቐለባ ወላዲት እናነብዐት ኣብ ሙሉእ ጋንታ ንመራሕ ሓይሊ ወዲ ስዉእ ምዃኑ ነጊራ፣ ከእምነላ ወይ ክእዝዘላ ተማሕጺናቶ ንገዝኣ ተመልሰት። መራሒ ሓይሊ ድማ ንኸእምኖ ብዙሕ ግዜ ምስኡ የሕልፍ ነይሩ። ንገዝኡ ክበጽሕ ድማ የፍቅደሉ ነበረ። ኣብ መወዳእታ ግን ቢንያም ንዝፈትዋ ኣፍቃሪቱ ተመርዕዩ። ናብ ግንባር ክሳድ ዒቃ ዝተቐየርናሉ ካብ ሕጽኖት መጺና። ሓደ እዋን ኦርኒክ ክጻፈፍ ስለ ዝነበሮ፣ ፐርሰናል ኣስማትና በብሓደ ጸዊዑ ይመልእ ነበረ። ቢንያም ተጸዊዑ ምስ ከደ፣ ኩነታት መርዓ ንዝብል ምርዑው ድሕሪ ምባሉ፣ ውላድ ንዝብል ድማ ድሕሪ ቁሩብ ምሕሳብ፣ ዓወት በለ። "ዓወት ንወድን ጓልን ይኸውን እዩ ሓቀይ?" በለ። "ሰበይተይ ጥንስቲ እያ። ነዚ እየ ድማ ናይ ክልቲኡ ጾታ ክሓስብ ዝጸናሕኩ" በለና ፍሽኽ እናበለ። እቲ ዓወት ራህዋ ቅሳነት ረኺቡ ክምለስ ዝተመነየ መንእሰይ ግን፣ ገምሃሎ ንምምላስ ኣብ ዝወሰደ መጥቃዕቲ፣ ዕለት 10 ወርሒ 10 1999 ሰዓት 10 ንግሆ፣ ነዛ ሙሉእ ናጽነት ዘይብላ፣ መሰል ዜጋታት ዘይተኽብር ሃገር ዕጫ ወላዲኡ ኣጓኒፍዎ ተሰዊኡ። ብመስዋእቲ ቢንያም ድማ ዘይጓሃየ ሰብ ኣይነበረን። እቲ ዛንታ ነቲ ዕሸል ህጻን እንታይ እዩ ክዝንተወሉ? ኣዝዩ ዘሕርብት ጉዳይ እዩ። እንታይ ከ ክበሃል እዩ? ኣቦኻ ስዉእ፣ ኣባ ሓጎኻ ድማ ስዉእ። ብርግጽ ቃል እምነት፣ እምነት ድማ ዕዳ ምዃኑ ረሲዖም፣ እቶም መብጽዓ ዝኣተዉ፣ ከቢድ ልቓሕ ዝተሰከሙ፣ ገንዘብ ዘይኮነ ደም ስዉእ ዝተረከቡ፣ መሰል ዜጋታት ከውሕሱ ዝግብኦም ዝነበሩ፣ ንወላዲት ከም ዘይወለደት፣ ንኣውያትን ብኽያትን ኣዴታት ጸማም እዝኒ ብምሃብ፣ መሰል ዜጋታት መንጢልካ መብጽዓ ብምጥላም፣ ንናጽነት ብመግዛእቲ ብምቕያር፣ ንህዝብኻ ረጊጽካ ከይዛረብ ኣፉ ዓቢስካ፣ ከይስጉም እግሪ ኣሲርካ፣ ኣብታ ትማሊ ኣያታቱ የሕዋቱ ዝኸፈሉላ ሃገር፣ ከም ትምኒቱ ድማ ሰሪሑ ክምዕብል፣ ፍረ ድኻሙ ክረክብ ዝነበሮ ትምኒት በኒኑ፣ እቲ ትማሊ ኣቦኡ ዝኸፈሎ ወዲ ስዉእ፣ ዋጋ ደም ክቡር ኣቦኡ ኣብ ክንዲ ራህዋ፣ ቅሳነት፣ ሰላም ዝወርስ፣ እንደገና ክስዋእ፣ መስዋእቲ ከም ርስቲ ካብ ወላዲኡ ክወርስ ክፍረዱ ክትርኢ ዓገብ ዶ ኣይኮነን? እቲ ኣዝዩ ዘስደምም ድማ፣ ነዚ ኩሉ ዝኸፈለ ህዝቢ ኣብ ክንዲ ሞጎስ፣ ምስ ጓኖት ኮይኑ ኣጽናቲ ኢሳያስ ኣይከሰርናን ይብለና ኣሎ። ጉዳይ ኢትዮጵያ ልዕሌና ገይሩ ንስልጣኑ ክብል መንነትና ይሻየጦ ኣሎ። ኣፍሪቃውያን ውልቀ መለኽቲ ገንዘብን ጸጋ ሃገሮምን ይሰርቁ እምበር፣ መንነት ሰሪቑ ናብ ጓኖት ኣሕሊፉ ዝህብ ናይ መጀመርያ ውልቀ መላኺ ኢሳያስ ጥራይ እዩ ክኸውን። ስለዚ ክቡር ጅግና ህዝቢ ኤርትራ፣ ብፍላይ ሓይልታት ምክልኻል ኤርትራ፣ እቲ ድርብ ወጽዓን መብጽዓን ኣብ እንግድዓኻ እዩ ዘሎ። እቲ ቀጻልነትና ከም ሃገርን ህዝብን እውን ኣብ ኢድካ ስለ ዝኾነ፣ ታሪኽና ነበረያ ነበረ፣ መስዋእቲ ጀጋኑና ድማ ድርብ ሞት ከይኮነና፣ እቲ ተስፋ ውጹዕ ካባኻ ካብ ውሽጢ ሃገር እዩ። እቲ ኣብ ደገ ይኣክል ዝብል ዘሎ ወገንካ ድማ፣ እስኻ ቅድመ ግንባር፣ ይኣክል ድማ ደጀንካ ጌርካ መስተርሆት ክትህባ እዛ ሃገር፣ ሃገር፣ ሃገር ጀጋኑ ትጽውዓካ ኣላ እሞ፣ ነዚ ክቡር ዕለት ርዝነቱ ስለ ዘይትስሕቶ፣ ሕጂ ወስን። ስቕታና፣ ፍርህና፣ እንታይ ገደሰኒ ብዝተወሰኾ፣ ስቓይና ብዕጽፊ ይውሰኽ። ጥፍኣትና ድማ ይቀላጠፍ። ሃየ እቲ ህጹጽነት ነስተውዕለሉ። ሰንሰለታዊ መኸተ መስርዕ እምቢታ ኣይንብተኽ። ፈጣሪ ሃገርና ይባርኽ። ራህዋ ነዚ ውጹዕ ይንገሰሉ። ዘለኣለማዊ ዝኽርን ክብርን ንስውኣትና። ሞጎስ ያዕቆብ፣ ካናዳ። ኤረና። هنا إذاعة إرينا الدولية. ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።